ልሳን ቅዱስ ሚካኤል ኣብ ህይወትና ሓደ ሰብ ክብድለና ወይ ኣብ ልዕሊና ክፍኣት ክሰርሕ ከሎ እቲ ቀዳማይ ዝመጸና ስምዒት ናይ ኩራን ሕነም ምፍዳይን ስምዒት እዩ። መልሓስና ድማ ነቲ ብውሽጥና ዝቃጸል ዘሎ ናይ ጽልኢ ሓዊ ንምግላጽ ብዘይ ምሕረት ናይ ጸርፊ ቃላት ክተውፅእ ትህወኽ። ብውሽጥና ኸዓ ነዚ ሰብ እዚ ዝኸማም ክውሕዶ ከምዚ ዝኣመሰለ ክፍኣት ኣብ ልዕለይ ፈጺሙስ ከመይ ዘይጸርፎ ደኣ ብምባል ንዛረብ እሞ ሓደ ሰብ ክትጸርፎ ዝኽእል በደል ስለ ዝፈጸመ ክትጸርፎ ቁኑዕ ድዩ? እቲ መልሲ ኣብ ህይወት እቲ ዝዓበየ ተዋጋኢ ክፍኣት ዝኾነ ሊቀ መላእኽቲ ቅዱስ ሚካኤል ተሰዊሩ ይርከብ። እቲ ዝኸፍአ ናይ ጥንቲ ጸላኢና ዲያብሎስ እዩ። ንሱ ምንጪ ኩሉ ክፍኣት ሓሶት ጽልእን ጥፍኣትን እዩ። ዝኾነ ይኹን ሕማቕ ቃል ንዕኡ ንምግላጽ ብቑዕ እዩ። ጸርፊ ሓጢኣት እንተዘይከውን ነይሩ እቲ ክጽረፍ ዝግብኦ ዲያብሎስ እዩ ነይሩ። እንተኾነ ግን እታ መልእኽቲ ይሁዳ ምዕራፍ 1 ፍቕዲ 9 ዘሎ ቃል ኣምላኽ ሓደ ዘደንቕ ነገር ከምዚ ብምባል ግናኸ ሚካኤል ሊቀ መላእኽቲ እውን ብዛዕባ ሬሳ ሙሴ ምስ ዲያብሎስ ክከራኸር ከሎ እግዚኣብሔር ይግናሕካ ደኣ በሎ እምበር ብጸርፊ ክኹንኖ ኣይደፈረን ብምባል ይነግረና። እስኪ ነዛ ቃል እዚኣ ነስተንትና እቲ ሓያል ቅዱስ ኣዛዚ ሰራዊት ሰማያት ዝኾነ ሚካኤል ነቲ ዝኸፍአ ዝተዋረደን ዝተረግመን ዲያብሎስ ሓንቲ ሕማቕ ቃል እኳ ኣይተዛረቦን። ጸሪፉ ክፈርዶውን ኣይደፈረን። የግዳስ ነቲ ፍርዲ ናብቲ ሓቀኛ ፈራዲ ዝኾነ ኣምላኽ ገደፎ እሞ እግዚኣብሔር ይግናሕካ ጥራሕ ይበሎ። እቲ መልእኽቲ ንጹር እዩ። ንሕና ከም ቅዱስ ሚካኤል ንጹሃት ወላ እንተንኸውን እኳ ከም ዲያብሎስ ብግብሩ ንዝኸፍአ ሰብ ክንጸርፍ ኣይግብኣናን እዩ። ቅዱስ ሚካኤል ፍርዲ ናቱ ከም ዘይኮነ እቲ ንኹሉ ብቕንዕና ዝፈርድ ኣምላኽ ምዃኑ ስለ ዝተረድአ ነቲ ፍርዲ ኣብ ኢድ ኣምላኽ ገደፎ። ንሕና ኸ ኣብ ህይወትና ንሰባት ብቓላትና ክንፈርድ ክንኩንን ክንረግም ማዕረ ክንደይ ኢና ንፈጥን። ኣብ ቅድስና ህይወት ክነብር ዝደሊ ሰብ ንልሳኑ ርኹስ ቃል ካብ ምዝራብ ይዕቅባ እዩ። ቅዱስ ሚካኤል ንሰይጣን ብጸርፊ ክዛረቦ ዝድርኽ ምኽንያት ነይርዎ ይኸውን። ግናኸ እቲ ኣብኡ ዝነበረ ቅድስና ነቲ ናይ ጸርፊ ድምፂ ዓቢስዎ እዩ። ልሳን ቅዱስ ሚካኤል ምስጋና ኣምላኽ እተቐደሰት እምበር ንጸርፊ ዝተዳለወት ኣይነበረትን። ንሕና ኸ ኣብ ጊዜ ቁጥዓና ልሳንና ብኸመይ ዓይነት መንገዲ እያ ትዛረብ ዘላ? ቅዱስ ሚካኤል ንልሳኑ ሕማቕ ካብ ምዝራብ ብምዕቃቡ ንሕና ኣብዚ ምድራዊ ህይወት ብኸመይ ክንመላለስ ከም ዘለና ዝምህር ኣብነት ኮነና። ዝበደለና ሰብ ክሳዕ ክንደይ ሕማቕ ሰብ እንተኾነ እኳ ፍርድን ሕነ ምፍዳይን ግን ናትና ኣይኮነን። ነዚ ኣብ መንጎ ቅዱስ ሚካኤልን ዲያብሎስን ዘሎ ናይ ዝርርብ ትርኢት እዚ ኣብ እምሮና እሞንስ ኣሎ? ዲያብሎስ ቀደም ኣብ ሰማይ ልዑል መልኣኽ እዩ ነይሩ። ብትዕቢቱ ግና ካብቲ ስልጣኑ ወደቐ። ቅዱስ ሚካኤል ድማ በቲ ከም ኣምላኽ ዝበለ መን ኣሎ ዝብል ናይ ትሕትና ቃሉ ኣብቲ ክብሩ ጸንዐ። እቲ ዝጸንዐ ነቲ ዝወደቐ ክፉእ ቃል ኣይተዛረቦን። ኣብ ዓለምና ሓደ ሰብ ካብ ስልጣኑ ምስ ዝወርድ እቲ ኣብ ክንዱ ዝትካእ ሰብ ብዛዕባኡ እንታይ ከም ዝብል ንፈልጥ ኢና። ንስሕተቱ የጋውሖ፣ ንውድቆቱ ድማ ከመስጥሮ ይፍትን። እቲ ብጸርፊ ዘይረኸሰ ልሳን ዘለዎ ቅዱስ ሚካኤል ግና ነቲ ዝወደቐ እሞ ብንስሓ ክትንስእ ዘይፈተወ ዲያብሎስ ሓንቲ ናይ ጸርፊ ቃል እኳ ኣይተዛረቦም። እሞ ንሕና ኸ ሓደ ሰብ ኣብ ማሕበራዊ መራኸቢ ብዙሓን ሕማቕ ቃል ምስ ዝጽሕፈልና መልስና እንታይ እዩ? ከምቲ ናቱ ሕማቕ ዲና ንምልሰሉ ወይስ ከም ቅዱስ ሚካኤል እግዚኣብሔር ይግናሕካ ንብሎ? ብጻይና ምስ ዝብድለና ብድሕሪኡ ሕማቕ ንዛረብ ዶ ወይስ ነቲ ጉዳይ ኣብ ኢድ ኣምላኽ ገዲፍና ንሕና ብፍቕሪ ክንመላለስ ንፍትን? ጎይታና ኢየሱስ ክርስቶስ እውን ባዕሉ ኣብ መስቀል ኮይኑ ነቶም ዝቐተልዎ ኦ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም እዩ ዝበለ። ንሱ ኣይጸረፎምን ኣየፈራርሖምን። ስለዚ ኣብ ዝቕጽል ጉዕዞ ህይወትና ሓደ ሰብ ምስ ዘሕርቐና
ቅድሚ ብመልሓስና ናይ ጽርፊ ቃል ክነውፅእ ምፍታና ነዚ ናይ ቅዱስ ሚካኤል ተግባር ንዘክሮ። እዚ ዓብዪ ዓወት ኣብ ልዕሊ እቲ ጸላኢኻ ትጓናጸፎ ዓወት ዘይኮነስ ኣብ ልዕሊ ነቲ ናይ ገዛእ ርእስኻ ስምዒት ብምስዓር ዝርከብ ዓወት እዩ ዝርከብ። ካብዚ ናይ ቅዱስ ሚካኤል ተግባር ተማሂርና መልሓስና ንኣምላኽ ንቐድሳ፣ ኣብ ክንዲ ጸርፊ ምስጋና ነውፅኣላ፣ ኣብ ክንዲ ፍርዲ ጸሎት ንድገመላ፣ ኣብ ክንዲ ጽልኢ ፍቕሪ ንንገረላ። ሽዑይና ብሓቂ ደቂ እቲ ንኹራዙ ድንጊ ኣምላኽን እቲ ንጸላኢኡ እኳ ዘይጸረፈ ቅዱስ ሚካኤልን ንኸውን። ዝተጨነቐት ነፍሲ ዕረፍቲ ዝኾነ ናይ እግዚኣብሔር ቃል ናብ ኩሉ ምእንቲ ኽባጻሕ መሃሩ ኮይኑ እንተረኺብኩሞ ካልኦት ንኸመሃሩሉ ሼር፣ ሪፖስት፣ ላይክ፣ ኮመንት ብምግባር ኣካፍሉ። ፈሎው ብምባል ድማ ኣባል ናይዚ ቻነል